ንዘለዓለም ኣብ ሰማይ ክነግስ እዩ ተንሥኡ ተንሥኡ ሃሌሉያ ተንሥኡ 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 ሃሌሉያ ተንሥኡ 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 ሃሌሉያ ተንሥኡ ንኸንቱ ሓሎም መቓብር ጎይታ ንኸንቱ ሓቲሞም ኣፍ ደጊኡ ካብ መቓብር ተንሥኡ ብዓወት ኣብ ልዕሊ ጠላቱ ተንሥኡ ስዒሩ ንስልጣን ጸልማት ንዘለዓለም ኣብ ሰማይ ክነግስ እዩ ተንሥኡ ተንሥኡ ሃሌሉያ ተንሥኡ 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 ሃሌሉያ ተንሥኡ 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 ሃሌሉያ ተንሥኡ ሓደ ኣሎ መፍቀርየይ ኣብ ጎልጎታ ዝሞተለይ ንኃጢአተይ ተሰቒሉ ኣድሒኑኒ ንሓዋሩ ሃሌሉያ ንመድሓኒ ዕለት ዕለት ዝመርሓኒ የትወኒ የትወኒ ናብታ ቤቱ ናብታ ቤቱ ኣኽሊል ክደፍእ ምስናቱ ንዓሓወይ ምሳይ ዘምር ይዕድመኝ ካብ መድሓኒ ዘይብውዕ እኳ ተኾንካ ጸጋናቱ ይኣኽለካ ሃሌሉያ ንመድሓኒ ዕለት ዕለት ዝመርሓኒ የትወኒ የትወኒ ናብታ ቤቱ ናብታ ቤቱ ኣኽሊል ክደፍእ ምስናቱ ንዒ ሓፍተይ ምሳይ ዘምሪ ይዕድመኪ መድሓኒ ዘይብቕዕቲ እኳ ተኾንኪ ጸጋናቱ ይኣኽለኪ ሃሌሉያ ንመድሓኒ ዕለት ዕለት ዝመርሓኒ የትወኒ የትወኒ ናብታ ቤቱ ናብታ ቤቱ ኣኽሊል ክደፍእ ምስናቱ ሓደ ኣሎ መፍቀርየይ ኣብ ጎልጎታ ዝሞተለይ ንኃጢአተይ ተሰቒሉ ኣድሒኑኒ ንሓዋሩ ሃሌሉያ ንመድሓኒ ዕለት ዕለት ዝመርሓኒ የት